ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 17 መድረኽ ቱር ደ ፍራንስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። ቱር ደ ፍራንስ ረቡዕ 22 ሓምለ መበል 17 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 174.7 ኪሎ ሜተር ዝርሕቐታ ናይ ክላሲክ ባህሪ ዘለዋ መድረኽ ንምክያድ እዮም ኣብ መበገሲ ሕንጻጽ ተረኺቦም። ኣብ ናይዚ ዓመት ቱር ደ ፍራንስ እታ ዝበዝሐ ዓወት ኣመዝጊባ ዘላ ሓሙሽተ ዓወታት ዘመዝገበት ቤልጁም እያ። ስሎቬንያ ኣርባዕተ፣ ሆላንድ ክልተ፣ ሜክሲኮ፣ ዴንማርክ፣ ስዊዘርላንድን ኖርወይን ድማ ሓሓደ ዓወታት ኣመዝጊበን። ነዛ መበል 17 መድረኽ ወናኒ ቀጠልያ ማልያ ማድስ ፔደርሰን ክዕወተላ እዩ ዝለዓለ ግምት ረኺቡ። ንፔደርሰን ተኸቲሎም ድማ ማቲው ቫን ደር ፖል፣ ያስፐር ፊሊፕሰን፣ ቢንያም ግርማይ፣ ኩዊን ሲሞንስ፣ ሚካኤል ማቴውስ፣ ኦላፍ ኮይጅ፣ ዶሪያን ጎዶን፣ ዮናስ ኣብርሃምሰንን ቶማስ ፒድኮክን ብቐደም ተኸተል ዕዉታት ናይዛ መድረኽ ክኾኑ ቅድመ ግምት ዝረኸቡ ተቐዳደምቲ እዮም። ጸወታ ድሕሪ ምጅማሩ ኣባል ሎቶ ኢንተርማርሸ ፈረንሳዊ ባፕቲስት በይስትሮፈርን ኣባል ኡኖ ኤክስ ኖርዌጃዊ ዮናስ ኣብርሃምሰንን ካብ ዓባይ ጉጅለ ቀዲሞም መጥቃዕቲ ኣካይዶም፣ ግን ዕዉት ኣይነበረን። ኣብ መበል 14 ኪሎ ሜተር ኣብ ዓባይ ጉጅለ እስካቱታ ተቐዳደምቲ ውሒዙ። ኣብ 16 ኪሎ ሜተር ብ10 ተቐዳደምቲ ዝተኻየደ መጥቃዕቲ ፈሺሉ። ድሒሩ ፈረንሳዊ ኬቨን ቫኩሊን ዘካየዶ መጥቃዕቲ እውን ዕዉት ከይኮነ ተሪፉ። ኣብ 19 ኪሎ ሜተር ሓንቲ ነጥቢ ዝነበራ ናይ ኣርባዕተ ካታጎሪ ዓቐን ዝነበረ ዓቐብ ፈረንሳዊ ቫለንቲን ፓረት ፔይንተር ተዓዊቱላ። ኣብ መበል 34 ኪሎ ሜተር ሓዳስ ሓሙሽተ ዝኣባላታ ቀዳመይቲ ጉጅለ ኣብ ቅድሚት ቆይማ። እዛ ጉጅለ ንኣየርላንዳዊ ቤን ሄሊ፣ ብሪጣንያዊ ማክስ ካንተር፣ ኮሎምቢያዊ ሃሮልድ ታኤዳ፣ ስጳኛዊ ኢዮን ኢዛጊረን ፈረንሳዊ ኣንቶኒ ቱርጒስን ዝሓቖፈት እያ። እዛ ጉጅለ ድሕሪ 2 ኪሎ ሜተር 10 ዘይዕዉት ስካቶ ዘካየዳ ጉጅለታት ብምዃን ስዒባ። ኣብ 35 ኪሎ ሜተር ንዝነበረት ሓንቲ ነጥቢ ዝነበረታ ናይ ዓቐብ ውድድር ሪቻርድ ካራፓዝ ቀዳማይ ኣትዩ ሓንቲ ነጥቢ ወሲዱ። ኣብ መበል 40 ኪሎ ሜተር 20 ተቐዳደምቲ ዝሓዘት ጉጅለ ኣብ ቅድሚት ተመስሪታ። እዛ ጉጅለ ንኣስታት 9 ኪሎ ሜተር ብሓባር ድሕሪ ምኻዳ ብዓባይ ጉጅለ ኣብ መበል 49 ኪሎ ሜተር ተዋሒጣ። ኣብ 60 ኪሎ ሜተር ሓዳስ ብትሽዓተ ተቐዳደምቲ ዝቖመት ጉጅለ ኣብ ቅድሚት ቆይማ። ኣሜሪካዊ ኩዊን ሲሞን፣ ስሎቬንያዊ ማቴጅ ሞሆሪክ፣ ሆላንዳዊ ማቲው ቫን ደር ፖል፣ ኮሎምቢያዊ ኢጋን በርናል፣ ብሪጣንያዊ ጆሽዋ ታርሊንግ፣ ቤልጁማውያን ቴስ ቤኖት፣ ያስፐር ስቲቨን፣ ሮበ ዶሆርትስን ፈረንሳውያን ጉላመ ማርቲን፣ ኣሌክስ ባውሊንን ዝሓዘት እያ። እዛ ጉጅለ እውን ነዊሕ ብሓባር ከይተጓዕዘት ብዓባይ ጉጅለ ተዋሒጣ። ኣብ 70 ኪሎ ሜተር ከም እንደገና ሓዳስ ብ16 ተቐዳደምቲ ዝቖመት ቀዳመይቲ ጉጅለ ኣብ ቅድሚት ተመስሪታ። መብዛሕትኦም ኣብዛ ጉጅለ ዘለዉ ተቐዳደምቲ ኣቐዲመን ቆይመን ብዓባይ ጉጅለ ኣብ ዝተጎብጣ ጉጅለታት ዝነበሩ እዮም። ፐር ስትራንድ ሃገን፣ ኪን ሲሞንስ፣ ጃይ ሂንድለይ፣ ማቲው ቫን ደር ፖል፣ ኢኒየር ሩቢዮ፣ ያስፐር ስቲቨን፣ ጆሽዋ ታርሊንግ፣ ኩዊን ሲሞንስ፣ ማቴጅ ሞሆሪክ፣ ኢጋን በርናል፣ ኣሌክስ ባውዲን ገለ ካብ ኣባላት ቀዳመይቲ ጉጅለ ዝነበሩ ተቐዳደምቲ እዮም። ኣብ 26 ኪሎ ሜተር ኣባል NSN ኤርትራዊ ቢንያም ግርማይ ካብ ዓባይ ጉጅለ ተሪፉ። ካብ ኣባላት ቀዳመይቲ ጉጅለ ዝበዝሐ ናይ መድረኽ ዓወታት ዘለዎ ሆላንዳዊ ማቲው ቫን ደር ፖል ብ61 ዓወታት እዩ። ማቴጅ ሞሆሪክ 25፣ ኢጋን በርናል 23፣ ጉላመ ማርቲን ድማ ብ11 ዓወታት ይኽተሎ። ኣብ 84 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 40 ካልኢታት በጺሑ። ኣብ 107 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ 40 ካልኢት፣ ቢንያም ግርማይ ንዝነበራ ሳልሰይቲ ጉጅለ ድማ ናይ 3 ደቂቕን 20 ካልኢትን ጋግ ኣንጺፋትላ። ኣብ 109 ኪሎ ሜተር ኣብዛ መድረኽ ሓሚሙ እንከሎ ውድድሩ ዘካይድ ዝነበረ ኣባል ዩናይትድ ኣራብያን ኤሚሬትስ ኣዳም ያተስ ካብ ዓባይ ጉጅለ ተሪፉ። ኣብ 110 ኪሎ ሜተር ነዛ መድረኽ ክዕወተላ ዝለዓለ ግምት ተዋሂብዎ ውድድሩ ዝፈለመ ማድስ ፔደርሰን ካብ ዓባይ ጉጅለ ድሕሪ ምህዳሙ ኣብ መበል 112 ኪሎ ሜተር ንቐዳመይቲ ጉጅለ ኣርኪብዋ። ማድስ ፔደርሰን ልዕሊ እቶም ናይ ነጥቢ መወዳድርቱ ዘለዉ ተቐዳደምቲ ናይ ምዝዋር ዓቐብን ናይ ምድያብ ልዑል ዓቕሚ ዘለዎ ተቐዳዳማይ ብምዃኑ ዕላማ ስካቶ መግበሪኡ ኣብ ቅድሚት ንዘለዋ ናይ መንጎን ቅጽበታዊ ውድድር ምስ ናይ መድረኽ ዓወት ደሪቡ ንናይ ነጥቢ ተወዳደርቲ ካብ ጸወታ ወጻኢ ንምግባር እዩ። ኣብ 115 ኪሎ ሜተር ተሪፉ ዝጸንሐ ቢንያም ግርማይ ዝነበራ ጉጅለ ምስ ዓባይ ጉጅለ ተሓዊሳ። ኣብ 117 ኪሎ ሜተር ብማድስ ፔደርሰን ትቕለስ ንኣየርላንዳዊ ቤን ሄሊ፣ ፖላንዳዊ ሚካኤል ኪዊቶውስኪ፣ ቤልጁማውያን ያስፐር ስቲቨንን ኤድዋርድ ፕላንኬርት፣ ጀርመናዊ ፌሊክስ ኤንግልሃርትን ዝሓዘት ጉጅለ ካብ ቀዳመይቲ ጉጅለ ቆሪጻ ወጺኣ። ኣብ 133 ኪሎ ሜተር ቀዳመይቲ ጉጅለ ንኣርባዓ ተቐዳደምቲ ዝነበርዋ ካልኣይቲ ጉጅለ ናይ ደቂቕን 22 ካልኢትን ንዓባይ ጉጅለ ድማ ናይ 4 ደቂቕን 52 ካልኢትን ናይ ግዜ ጋግ ኣንጺፋትላ። ኣብ 147.5 ኪሎ ሜተር ኣብ ዝነበረት ናይ መንጎ ቅጽበታዊ ውድድር ዴንማርካዊ ማድስ ፔደርሰን ቀዲሙ ሕንጻጽ ረጊጹ 25 ነጥቢ ወሲዱ። ቤልጁማዊ ኤድዋርድ ፕላንኬት 20፣ ኣየርላንዳዊ ቤን ሄሊ 16፣ ፖላንዳዊ ሚካኤል ኪዊቶውስኪ 14፣ ቤልጁማዊ ያስፐር ስቲቨን ድማ 12 ነጥቢ ወሲዱ። ካብ ዓባይ ጉጅለ ቤልጁማዊ ያስፐር ፊሊፕሰን ታሽዓይ ኣትዩ 7 ነጥቢ ወሲዱ። ጸወታ ንኽዛዘም 27 ኪሎ ሜተር ምስ ተረፎ ቤልጁማዊ ያስፐር ስቲቨን ካብ ቀዳመይቲ ጉጅለ ቆሪጹ ኸይዱ። ያስፐር ስቲቨን ቅድሚ ሕጂ ኣብ ሰለስተ ውድድራት ብቅዱስ ሶሎ ናይ መድረኽ ዓወት ተጎናጺፉ ዝፈልጥ ተቐዳዳማይ እዩ። ናይ መወዳእታ ናይ መድረኽ ዓወት ያስፐር ስቲቨን ቅድሚ 5 ዓመትን 124 መዓልታትን ኣብ ናይ ሞኒመንት ውድድር ሚላን ሳን ሪሞ እዩ። ጸወታ ንኽዛዘም 18 ኪሎ ሜተር ምስ ተረፎ ንያስፐር ፊሊፕሰንን ኦላቭ ኮይጅን ዝሓዘት ጉጅለ ንኻልኣይቲ ጉጅለ ኣርኪባታ። ጸወታ ንኽዛዘም 3.7 ኪሎ ሜተር ምስ ተረፎ ያስፐር ስቲቨን ብኻልኣይቲ ጉጅለ ተጎቢጡ። ጸወታ ንኽዛዘም 100 ሜትሮ ምስ ተረፎ ያስፐር ፊሊፕሰን ብምርሒት ማቲው ቫን ደር ፖል ንቕድሚት ወጺኡ። ኣብ መወዳእታ ድሕሪ ዝተኻየደ ቅጽበታዊ ውድድር ቤልጁማዊ ኣባል ኣልፔሲን ፕሪምየር ቴክ ያስፐር ፊሊፕሰን ንውድድሩ ብ3 ሰዓትን 41 ደቂቕን 13 ካልኢትን ብምዝዛም ዕዉት መበል 17 መድረኽ ቱር ደ ፍራንስ ኮይኑ። ኣባል ጃይኮ ኣልኡላ ስዊዘርላንዳዊ ማውሮ ሽሚድ ካልኣይ፣ ኣባል ዴኬታሎን ሆላንዳዊ ኦላቭ ኮይጅ ራብዓይ፣ ብሪጣንያዊ ኣባል NSN ሉዊስ ኣስከይ ራብዓይ ተርታ ክሕዝ እንከሎ፣ ኣባል ትሬክ ማድስ ፔደርሰን ድማ ሻምናይ ተርታ ሒዙ። ዓባይ ጉጅለ ብ8 ደቂቕን 46 ካልኢትን ድሒራ ዝመጸት ኮይና፣ ታደይ ፖጋቻ መበል 50፣ ኢሳቅ ደልቶሮ መበል 52፣ ሬሜኮ ኤቨኖፐል መበል 57፣ ፖል ሴክሳስ መበል 59፣ ኣባል NSN ቢንያም ግርማይ ድማ መበል 91 ተርታ ሒዙ ውድድሩ ብሰላም ወዲኡ። መበል 64 ናይ ፕሮፌሽናል ዓወቱ ዝተጎናጸፈ ያስፐር ፊሊፕሰን ኣብ ናይዚ ዓመት ቱር ደ ፍራንስ ናይ ፈለማ ናይ መድረኽ ዓወት እዩ ኣመዝጊቡ። ፊሊፕሰን ብሓፈሻ ኣብ ቱር ደ ፍራንስ ዝተጎናጸፎም ናይ መድረኽ ዓወታት ናብ 11 ኣበሪኹ። ብዘይካዚ ያስፐር ፊሊፕሰን ሳልሳይ ቤልጁማዊ ናይ መድረኽ ዓወት ቱር ደ ፍራንስ ናይዚ ዓመት ዝተጎናጸፈ ተቐዳዳማይ ንምዃን በቒዑ። ብሓፈሻ ስሎቬንያዊ ሻምፒዮን ዓለም ታደይ ፖጋቻ ብ60 ሰዓትን 4 ደቂቕን 17 ካልኢትን መሪሕነት ብጫ ማልያ ዓቂቡ። ሬሜኮ ኤቨኖፐል ብ4 ደቂቕን 32 ካልኢትን ድሒሩ ካልኣይ፣ ሜክሲካዊ ኢሳቅ ደልቶሮ ብ6 ደቂቕን 51 ካልኢትን ድሒሩ ሳልሳይ፣ ፈረንሳዊ ፖል ሴክሳስ ብ7 ደቂቕን 11 ካልኢትን ድሒሩ ራብዓይ፣ እስጳኛዊ ሁዋን ኣይሶ ብ9 ደቂቕን 22 ካልኢትን ድሒሩ ሓሙሻይ ተርታ ሒዙ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ452 ነጥቢ ቀዳማይ ኮይኑ ይመርሕ ኣሎ። ዕዉት መድረኽ ያስፐር ፊሊፕሰን ካብ መራሒ ማድስ ፔደርሰን ብ7 ነጥቢ ድሒሩ ብ445 ነጥቢ ይኽተሎ። ቢንያም ግርማይ ብ361 ነጥቢ ሳልሳይ፣ ማክስ ካንተር ብ271 ነጥቢ ራብዓይ፣ ኦላቭ ኮይጅ ብ230 ነጥቢ ሓምሻይ፣ ታደይ ፖጋቻ ድማ ብ161 ነጥቢ ሻዱሻይ ተርታ ሒዙ ኣሎ። ታደይ ፖጋቻ ብ70 ነጥቢ መሪሕነት ኣንበሳ ዓቐብ ሒዙ ዘሎ ተቐዳዳማይ እዩ። ፈረንሳዊ ቫለንቲን ፓረት ፔይንተር ብ46 ነጥቢ ካልኣይ፣ ሪቻርድ ካራፓዝ ብ40 ነጥቢ ሳልሳይ፣ ሬሜኮ ኤቨኖፐል ብ36 ነጥቢ ራብዓይ፣ ፖል ሴክሳስ ድማ ብ34 ነጥቢ ሓምሻይ ተርታ ሒዙ ኣሎ። ሜክሲካዊ ኢሳቅ ደልቶሮ መሪሕነት ብሉጽ መንእሰይ ዓቂቡ። ፖል ሴክሳስ ብ20 ካልኢት ድሒሩ ይኽተሎ፣ ሁዋን ኣይሶ ድማ ብ2 ደቂቕን 31 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ብጋንታ ሊድል ትሬክ መሪሕነታ ዓቂባ ወጺኣ። ዩናይትድ ኣረብያን ኤምሬትስ ብ18 ደቂቕን 10 ካልኢትን ድሒራ ትኽተላ። ቱር ደ ፍራንስ ሓሙስ 23 ሓምለ መበል 18 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 185.2 ኪሎ ሜተር ዝርሕቀታ ውድድር ከካይዱ እዮም። ማርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ። ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት።